ሰላም ክቡራት ተኸታተልቲ፣ ንሎሚ ብዳል ካርኒገ ዝተደርሰት How to Win Friends and Influence People እትብል ኣዕሩኽ ንኸነጥርን ሰባት ንኽንጸሉን ዝሕግዙና ብዙሓት ሜላታት ዘጠቓለለት መጽሓፍ ኮይና፣ ኣነ ንሎሚ ሸውዓተ ኣገደስቲ ዝበልክዎም ሜላታት ሒዘልኩም ቀሪበ ኣለኹ። ምክትታልኩም ይዕድም። 1. Don't criticize to others፣ ማለት ንኻልኦት ሰባት ኣይትንቀፍ። ሰባት ክቐርቡኻ ወይ ከኣ ክፈትዉኻ እንተ ደሊኻ ኣይትንቀፎም። ጉድለታቶም ወይ ከኣ ጌጋታቶም ብምንጋር ክትቅይሮም ኣይትኽእልን ኢኻ። ከም እተጋገዩ ምስ እትነግሮም፣ ተጥቅዖም ወይ ከኣ ተነኣእሶም ዘለኻ መሲልዎም ክከላኸሉ ጥራይ እዮም ዝፍትኑ። ምናልባት ጉድለታቶም ብምንጋር ታህንክኻ ተውጽእ ትኽእል ኢኻ። ምስ ግዜ ግን ክጸልኡኻን ካባኻ ክርሕቑን ጥራይ ኢኻ ትዕዘብ። ብዙሓት ዕዉታት ሰባት ኣብ ጉዕዞ ዓወቶም ዘይምንቃፍ ከም ልምዲ ኣማዕቢሎሞ ይርከቡ። ንኣብነት፣ በንጃሚን ፍራንክሊን ምስጢር ዓወቱ ኣብ ዘዘንትወሉ ዝነበረ እዋን፣ ንመሳርሕቱ ኣብ ቅድሚኦም ይነቕፎም ከም ዘይነበረ እዩ ዝገልጽ። ንሓደ ሰብ ክትነቕፎ ኣዝዩ ቀሊል እዩ፣ ሕድገት ክትገብረሉ ግን ልቦና ይሓተካ። ስለዚ ሰባት ክቐርቡኻ ወይ ከኣ ክፈትዉኻ እንተ ደሊኻ፣ ክትርድኦም ፈትን። ዝገበርዎ ጌጋታት ሸለል በሎ። ንኣብ ቅድሚኦም ዘይምንቃፍ ከም ልምዲ ኣማዕብሎ። ምኽንያቱ ንሰባት ኣብ ቅድሚኦም ብምንቃፍካ ንስኻ ጥራይ ኢኻ ትህሰ። 2. Never argue፣ ማለት ፈጺምካ ኣይትካታዕ። ኣብ ዝኾነ እዋን ምስ ዝኾነ ሰብ ከይትካታዕ። ምኽንያቱ ኣብ ክትዕ ክትዕወት ኣይትኽእልን ኢኻ። ዝምድናኻ ጥራይ ኢኻ ተበላሹ። ማንቸስተር ዩናይትድ ዶ ትበልጽ ወላስ ባርሰሎና ብዙሕ ዘገድስ ኣይኮነን። ከምዚ ኢልካ ብምክታዕካ ግን ሓደ ዓርክኻ ትኸስር ኣለኻ፣ ካልኣይ ድማ ግዜኻ ተጥፍእ ኣለኻ። ተኻቲዕካ ዝመጽእ ለውጢ የለን። ዝተኻታዕካ እንተተኻታዕካ፣ መኻትዕትኻ ብምንም ተኣምር ምሳኻ ክሰማማዕ ኣይክእልን እዩ። ኦፕራ ቶነር ጃምፕረስ ምስጢር ናይ 50 ዓመት ኣብ ሓዳራ ምስ በዓል ቤታ ጸኒዓ ክትነብር ዘኽኣላ ክትገልጽ ከላ ከምዚ ትብል፣ ካብ ክልቴና ሓዴና ነዲሩ ዓውዓው ኢሉ ክዛረብ እንተጀሚሩ፣ እቲ ሓደ ጽን ኢሉ እዩ ዝሰምዕ። እንተ ደኣ ክልቲኣትና ዓውዓው ኢልና ተዛሪብና፣ ክስማዕ ዝኽእል ኣካል የለን። ውጽኢት ናይዚ ኸኣ ባእስን ጽልእን ጥራይ እዩ ትብል። 3. Never tell anyone they are wrong። ንዝኾነ ሰብ ጌጋ ከም ዘሎ ምስ ትነግሮ፣ ብተዘዋዋሪ መንገዲ ንስኻ ካብኡ ከም እትበልሕ ኢኻ ትነግሮ ዘለኻ። ከምዚ ብምባልካ ክብሩ ኢኻ ትትንክፎ ዘለኻ። ርእሰ ተኣማንነት ከም ዘጉድል ኢኻ ትገብር ዘለኻ። ንዝኾነ ሰብ ጌጋ ከም ዘሎ ክትነግሮ እንተ ደሊኻ፣ መጀመርታ ጌጋኻ ንገሮ። ንኣብነት፣ ኣነ ደኣ ካልእ እየ ሓሲበ ነይረ፣ እንታይ ይፍለጥ፣ ኣነ ተጋግየ እውን ክኸውን ይኽእል እየ። እስከ ብሓደ ኮይና ንርኣዮ። ከምዚ ኢልካ ርእይቶኻ እንተ ኣቕሪብካ፣ ዓቢ ተኽእሎታት ኣሎ መዛርብትኻ ብኣኻ ከይጉሂ ወይ ከኣ ከይካታዓካ። ከምዚ ጌርካ ብምፍታን ንመዛርብትኻ ምሳኻ ከም ዝሰማማዕ ክትገብሮ ትኽእል ኢኻ። ስለዚ ንሓደ ሰብ ከም ዝተጋገየ፣ ጌግኡ ከዕሪ ከም ዘለዎን ክትነግሮ እንተ ደሊኻ፣ መጀመርያ ንስኻ እውን ብዙሕ ጌጋታት ከም እትፍጽም፣ እንታይ ከም እተጋገየን ብኸመይ ጌግኡ ከም ዝእርምን ንገሮ። 4. Accept mistakes and apologize። ጌጋ ተኣረምን ይቕሬታ ከኣ ሕተት። እንድሕሪ ጌጋ ፈጺምካ፣ ጌጋኻ ተቐበል። መዛርብትኻ ጌጋ ከም ዝፈጸምካ ፈሊጡ ክገንሓካ ወይ ከኣ ከነኣእሰካ ይፍትን እንተ ደኣ ሃልዩ፣ እሞ ኸኣ ክትስዕሮ እንተ ደሊኻ፣ ብሕጽር ዝበለ ንመዛርብትኻ ይቕሬታ ሕተቶ። ከምዚ እንተ ደኣ ጌርካ፣ ምስ መዛርብትኻ ብቐሊሉ ክትረዳዳእ ዓቢ ተኽእሎ ኣሎ። 5. Appreciate to others። ንሰባት ንኣዶም ወይ ከኣ መጉሶም። ክነኣድ ወይ ከኣ ክምጎስ ዘይደሊ ሰብ የለን። ንሓደ ሰብ ካብ ሕመቑ ወይ ከኣ ጌግኡ ክትነግሮ፣ ናይ ብሓቂ ነቲ ጽቡቑ ክትንእዶ ወይ ከኣ ከተመጉሶ እዩ ዝበለጸ። ምኽንያቱ ሰባት ምስ ዝንእዱና ጽቡቕ እዩ ዝስምዓና። ግና ኣብዚ ክንጥንቀቐሉ ዘለና፣ ክንንእድ እንከለና ናይ ብሓቂ ክንንእድ እዩ ዘለና። ምኽንያቱ ሰባት ናይ ብሓቂ ዲና ዋላስ ሓሲና ንንእዶም ዘለና ስለ ዘይጠፍኦም። ስለዚ ንሰባት ተገዲስካ እንተ ቀሪብካዮም፣ እንተ ኣኽቢርካዮም፣ ንዝሰርሕዎ ስራሕ ክትንእዶ ኣዝዩ እዩ ዝቐለካ። ከምዚ ምስ ትገብር ከኣ ሰባት ክቐርቡኻ ይደልዩ፣ ምሳኻ ክሰርሑ ከኣ ደስ ይብሎም። 6. Be genuinely interested in others። ብሰባት ተገደስ። እንተ ደኣ ኣገዳሲ ሰብ ክትከውን ደሊኻ፣ ብሰባት ተገደስ። ኣይትዛረብ፣ ጽን ኢልካ ስማዕ። ኣይትዛረብ ማለተይ ግን ስቕ ክትብል ዘይኮነ፣ ንመዛርብትኻ ሕቶታት እንዳሓተትካ ዝያዳ ብዛዕባኡ ንኽዛረብ ዕድል ሃቦ። ኣብዚ ጽን ኢልካ ስማዕ ክንብል እንከለና፣ ንኣብነት፣ እንተ ደኣ ምስ ሓኪም ተዕልል ኣለኻ፣ ብዛዕባ ካብ ተሓከምቱ ብፍሉይ ዝዝክሮም ሕተቶ። እንተ ደኣ ምስ ሓደ ኦርጋኒስት ተዕልል ኣለኻ ኸኣ፣ ብኸመይ ጥዑም ሙዚቃ ክሃርም ከም ዝኸኣለ ሕተቶ። ካብ ዘረብኦም ክሳብ ዝውድኡ ምጽባይ፣ ብድሕሪኡ ናትካ ዝንባለ ምዝራብ፣ ኣነ ደኣ ኦርጋን ዘይኮንኩ ጊታር እየ ዝፈቱ፣ ኣነስ ሓኪም ደስ ኣይብለንን እዩ፣ ስነ ጥበባዊ እየ ዝፈቱ። ከምዚ እንተ ጌርካ፣ ሰብ ሽዑ ንሽዑ እዩ ዝጸልኣካ። ስለዚ ኣገዳሲ ክትከውን እንተ ደሊኻ፣ ንፉዕ ሰማዒ ኩን። ንኻልኦት ክዛረቡ ኸኣ ዕድል ሃብ። 7. Remember names and try to call people by their names። ኣስማት ዘክር፣ ንሰባት ከኣ ብኣስማቶም ክትጽውዖም ፈትን። ደራሲ ዳል ካርኔገ ኣብ ጽሑፉ ከም ዝገልጾ፣ ወዲ ሰብ እቲ ኣዝዩ ኣገዳሲ ክሰምዖ ዝደሊ ድምጺ ስሙ ምዃኑ እዩ ዝሕብር። ንሰባት ብኣስማቶም ምጽዋዕ ብኣኻ ከም ዝግደሱ እዩ ዝገብሮም። ስለዚ ምስ ሰባት ክትራኸብ ወይ ከዓ ከተዕልል ከለኻ ኣብ ዕላልካ ኣስማቶም ብምጥቃስ ከተዕልል ፈትን። ዝኸበርኩም ተኸታተልቲ፣ ካብ መጽሓፍ How to Win Friends and Influence People ዘዳለኽዎ ሕጽር ዝበለ ጽሟቕ ነዚ ይመስል። ኣብዛ ቻነል ሓደስቲ እንተ ደኣ ኾንኩም፣ እሞ ኸኣ እዛ ቪድዮ መሃሪት ኮይና እንተ ደኣ ረኺብኩማ፣ ሳብስክራይብ ምግባር ኣይትሕመቑ። ስለቲ ምክትታልኩም ብልቢ እንዳኣመስገንኩ፣ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰላም ጽንሑ።